سلام كما يتعلو كي ربات عزب تعرتاوي زينا سبورت النو زينا زور بالكم ميكال حدكم بيجنفر مس تمرتي زوا ماكل سسرع قطمات كالاي درجات تمرتي بصوتاتات كعسو غري كعسو مربب كعسو شكيعت بخلتي صوتا بميراتات كالاي درجه قيح بحري باركا دندن حلاين قصيلوم اب صوتا كعسو غري كالاي درجه دقان شعر مع صوت 5 تحتين ترغبو صيت دما دنب سنبل حلاي لتبارك سعر لن كلوا اسمر حفشاوني ساعتو لمدن سنبل بحرار سعد نباركا بتمساسلو صيت حد بارو تعاوتنالن قيح بحر دما مسديا مع حد وحد تفلليا اب تمساسال وددر دك توعتو باركان رئيس عدي سلسة بارو بفور فايت كسعران كلا سنبل نمبهارة حد بارو تعاوتات لام دنب سنبل نحلاي سمعتان إبراهيم سلطان بتمساسال وتيت حد بارو رتعنا نالوا كم دوما كيح بحر مسحرنت حد وحد ديام سيساتو لدمدنكا سلسة تفلالين بسنبت كن مقتراب زقصلنا ربع فصامه ودد كعسو غري عد مع صوتو شيدشن لعليون دك انشو باركان سماتات كل تبادو حنت نيسا تولد مدن سلسة بادو حالاي نسنبل شيدش بادو اسمر حفشاو نقيح بحر 4 سلسة تعوتنال اب تمساسال ودد دك توعتو دما قيح بحرنا اسمر حفشاو كل تبادو ابراهيم سلطان دنب سنبل شومونت بشوعته فصون كلا يساق تولد مرن بحرا كلت بادو حلاين سنبل حد بادو تعاوتنالن اب وددر كعسو مربب دك انشو لمعت حلاي بفورفايت سلسة بادو ما ينفحن رس عدي سلسة بادو اسمر حفشاو نغيح بحركم دما ديان حارنت بتمساسالو تيت سلسة وحده كرتعن كلوا او نايدك توعتو دما ابراهيم سلطان ما ينفحي سلسة وحده دنب سنبل نباركا سلسة ببادو ጻዕዳ ክርስቲያን ሓድነት ሰለስተ ባዶ ዲያና አስመራ ሓፈሻዊ ሰለስተ ሓደ ዝኾነ ውጽኢት ተዓውተናልና ኣለዋ ኣብ ኩዕሶ ሰኪዕ ደቂ ኣንስትዮ ደንደኒ ይስኣቶ ለምድን 15 ብ14 ባርካን ደንበ ሰንበት 32 ብ20 ልምዓድ ንቀይሕ ባሕሪ 44 ብ17 ሰማታት ንኣስመራ ሓፈሻዊ 54 ብ5 ብዝኾነ ውጽኢት ረቲዕነን በዚ መሰረት ኣብ ኩዕሶ እግሪ ደቂ ኣንስትዮ ንፍርቂ ፍጻመ ዝሓለፋ ባርካ ሓርነት ኣስመራ ሓፈሻዊ ሓላይ ኣብ ናይ ደቂ ተባዕትዮ ድማ ይስኣቶ ለምድን ቀይሕ ባሕሪ ኢብራሂም ሱልጣን ሓላይ ኣብ ኩዕሶ መርበብ ደቂ ኣንስትዮ ልምዓት ማይ ነፍሒ ኣስመራ ሓፈሻዊ ድያ ብናይ ደቂ ተባዕትዮ ድማ ጻዕዳ ክርስቲያን ኢብራሂም ሱልጣን ደንበ ሰንበል ድያ ክኾና ከለዋ ኣብ ውድድር ኩዕሶ ሰኪዕ ደቂ ኣንስትዮ ድማ ሰማዕታት ባርካ ልምዓት ደንደን ኣብ ናይ ደቂ ተባዕትዮ ድማ ሰማዕታት ኣስመራ ሓፈሻዊ ባርካ ልምዓት ኮይነን ኣለዋ ክብል ጨንፈር ስፖርት ሚኒስትሪ ትምህርቲ ዞባ ማእከል ኣብ ዝለኣኸልና ሓበሬታ ኣፍሊጡ ኣብ ከተማ ከረን ካብ ዕለት 18 ክሳብ 20 ለካቲት ብደረጃ ዞባ ውድድር ትራክ ፊልድ ቢዩዝን ጁኒየርን ሲኒየርን ተኻይዱ እቲ ብተኸታታሊ 3 መዓልታት ብፌደሬሽን ኣትሌቲክስ ዞባ ዓንሰባ ብመሰረት ዓመታዊ መደቡ ዝተኻይደ ውድድር መምዘኒ ብቕዓትን መምረፂ ንዝግበሩ ሃገራዊ ውድድራት ኣትሌቲክስ ኮይኑ ካብ ጠቕላላ 9 ንኡሳን ዞባታት ክሳተፋ ከለዋ ንኡስ ዞባ ኣስማት ግን ኣብዚ ውድድር ኣይተሳተፈትን ኣብዚ ውድድር እዚ 73 ደቂ ተባዕትዮ 32 ደቂ ኣንስትዮ ብድምር 105 ተወዳደርቲ 13 ኣትሌትን ኣሰልጠንትን ሓንቲ ጓል ኣንስተይቲ ትርከቦም 14 ዲያኑና ካየትን ተሳቲፎም ኣብዚ ናይ ዩዝ ጁኒየርን ሲኒየርን ዝተኻየደ ናይ 100 ሜትሮ ደቂ ተባዕትዮ ቀዳማይ ሙኒር ዑስማር ንኡስ ዞባ ሓልሓል ወርቂ መዳልያ ካልኣይ ሴማ ሰፋው ንኡስ ዞባ ከረን ብሩር መዳልያ ሳልሳይ ሱሌማን ኢብራሂም ካብ ንኡስ ዞባ ሃብሮ ነሓስ መዳልያ ካብ ደቂ ኣንስትዮ 100 ሜትሮ ድማ ቀዳሚት ራሄል ገብረትንሳኤ ንኡስ ዞባ ተክሌዛን ወርቂ መዳልያ ካልኣይቲ ፌሩስ ተስፋለም ካብ ንኡስ ዞባ ከረን ብሩር መዳልያ ሳልሰይቲ ቅሳነት ገብረ ልኡል ካብ ንኡስ ዞባ ከረን ነሓስ መዳልያ ተሸሊሞም ኣለዉ ናይ 200 ሜትሮ ደቂ ተባዕትዮ ቀዳማይ ሰሎሞን መሃሾ ካብ ንኡስ ዞባ ከረን ወርቂ መዳልያ ክዕወት እንከሎ ካልኣይ ሙኒር ዑስማን ካብ ንኡስ ዞባ ሓልሓል ብሩር መዳልያ ሳልሳይ ሙኒር ጣሃር ካብ ንኡስ ዞባ ሓልመልማሎ ነሓስ መዳልያ ተሸሊሞም ናይ 200 ሜትሮ ደቂ ኣንስትዮ ቀዳሚት ዘመን ተኸለሰን ንኡስ ዞባ ከረን ወርቂ መዳልያ ካልኣይቲ ራሄል ገብረትንሳኤ ንኡስ ዞባ ተክሌዛን ብሩር መዳልያ ካልኣይቲ ፌሩስ ተስፋለም ንኡስ ዞባ ከረን ብሩር መዳልያ ሳልሰይቲ ዓሻ ዑስማን ንኡስ ዞባ ሃብሮ ነሓስ መዳልያ ናይ 400 ሜትሮ ደቂ ተባዕትዮ ቀዳማይ ሰሎሞን መሃሾ ካብ ከረን ወርቂ መዳልያ ካልኣይ ዳህላክ ረዲ ካብ ከረን ወርቂ መዳልያ ሳልሳይ ኢዮብ ግርማይ ካብ ከረን ብሩር መዳልያ ናይ 400 ሜትሮ ደቂ ኣንስትዮ ቀዳሚት ስኒት ሳምሶን ካብ ከረን ወርቂ መዳልያ ካልኣይቲ ዘመን ተኸለሰንበት ብሩር መዳልያ ሳልሰይቲ የሩሳሌም ኣሮን ካብ ከረን ነሓስ መዳልያ ናይ 800 ሜትሮ ደቂ ተባዕትዮ ቀዳማይ ሽመንዲ መንግስቱ ንኡስ ዞባ ተክሌዛን ወርቂ መዳልያ ካልኣይ ሄርሞን ገብረትንሳኤ ንኡስ ዞባ ተክሌዛን ብሩር መዳልያ ሳልሳይ ኣቤል ፍትዊ ካብ ከረን ነሓስ መዳልያ ናይ 800 ሜትሮ ደቂ ኣንስትዮ ቀዳሚት ስኒት ሳምሶን ካብ ከረን ወርቂ መዳልያ ካልኣይቲ የሩሳሌም ኣሮን ካብ ከረን ብሩር መዳልያ ሳልሰይቲ ሳምራይ ተኽለማርያም ንኡስ ዞባ ተክሌዛን ነሓስ መዳልያ ናይ 1500 ሜትሮ ደቂ ተባዕትዮ ቀዳማይ ሽመንዲ መንግስቱ ንኡስ ዞባ ተክሌዛን ወርቂ መዳልያ ካልኣይ ኣሌክሳንደር ተስፋይ ካብ ከረን ብሩር መዳልያ ሳልሳይ ጀላል ሳልሕ ካብ ከረን ነሓስ መዳልያ
ሳልሳይ ሄርሞን ገብረ ንጉስ ካብ ንዞባ ዓዲ ተክሊዛን ናሓስ መዳልያ ናይ 1500 ሜትሮ ደቂ ኣንስትዮ ቀዳሚት ዊንታ መሓሪ ካብ ከረን ወርቂ መዳልያ ካልአይቲ ራሄል ፍሳሐ ንዞባ ዓዲ ተክሊዛን ብሩር መዳልያ ሳልሰይቲ ደሴት ሱቓር ካብ ንዞባ ዓዲ ተክሊዛን ናሓስ መዳልያ ናይ 3000 ሜትሮ ደቂ ተባዕትዮ ቀዳማይ ዓብዱረዛቅ ሱሌማን ካብ ከረን ወርቂ መዳልያ ካልኣይ ኣሌክሳንደር ተስፋይ ካብ ዓዲ ተክሊዛን ብሩር መዳልያ ሳልሳይ አንዋር መሐመድ ዓጣ ካብ ከረን ናሓስ መዳልያ ናይ 3000 ሜትሮ ደቂ ኣንስትዮ ቀዳሚት ዊንታ መሓሪ ካብ ከረን ወርቂ መዳልያ ካልአይቲ ቅሳነት መልኣክ ንዞባ ዓዲ ተክሊዛን ብሩር መዳልያ ሳልሰይቲ ራሄል ፍሳሐ ንዞባ ዓዲ ተክሊዛን ናሓስ መዳልያ ናይ 5000 ሜትሮ ደቂ ተባዕትዮ ቀዳማይ ዓብዱረዛቅ ሱሌማን ካብ ከረን ወርቂ መዳልያ ካልኣይ አንዋር መሐመድ ዓጣ ካብ ከረን ብሩር መዳልያ ሳልሳይ ሳሙኤል ሃብታይ ካብ ከረን ናሓስ መዳልያ ናይ 5000 ሜትሮ ደቂ ኣንስትዮ ቀዳሚት ህይወት መሓሪ ካብ ከረን ወርቂ መዳልያ ካልአይቲ ሳምራዊት ተክለማርያም ካብ ዓዲ ተክሊዛን ብሩር መዳልያ ሳልሰይቲ ኒያ ተስፋዝጊ ካብ ዓዲ ተክሊዛን ናሓስ መዳልያ ናይ 10000 ሜትሮ ደቂ ተባዕትዮ ቀዳማይ ዓብዱረዛቅ ሱሌማን ካብ ከረን ወርቂ መዳልያ ካልኣይ አንዋር መሐመድ ዓጣ ካብ ከረን ብሩር መዳልያ ሳልሳይ ፈረጀላቅ ኢድሪስ ካብ ከረን ናሓስ መዳልያ ብምሽላም ተዓዊቶም ኣለዉ ብተመሳሳሊ ውድድር ኣብ መንጎ 24 ተወዳደርቲ ውድድር ጃቨሊን ሾት ፑት ዲስካስ ከምኡውን ውድድር ናይ ብሮድ ጃምፕ ሃይ ጃምፕ ብክልቲኡ ፆታ ተኻይዱ ኣብ መወዳእታ ዓወታት ካብ ኢድ ዋና ዳይሬክተር ክፍልን ባህልን ስፖርትን ዞባ ዓንሰባ ኣቶ ስራጅ ሓጅን ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ሳልም ዝተዳለወሎም ሽልማት ተቐቢሎም እዚ ከምዚ ኢሉ እንከሎ ኣብ ዞባ ሓመልማሎ ናይ ድያኖ ናይ ኣሰልጠንቲ ስልጠና እውን ተዋሂቡ እዩ እዚ ካብ ዕለት 1 ክሳብ 7 ለካቲት ብውሽጣዊ ዓቕሚ ፌደሬሽን ኩዕሶ እግሪ ዞባ ዓንሰባ ዝተወደበ ስልጠና ብቕዓት ዝስልጠኑ ንምዕባይ ኮይኑ ን8 ብኩዕሶ እግሪ 12 ድማ ብዳነ ዝሰልጠኑ 3 ደቂ ኣንስትዮ ዝርከቦም 7 ብኩዕሶ መርበብ 4 ደቂ ኣንስትዮ ዝርከቦም 8 ድያኑ መርበብ ዘጠቓለለ ነይሩ ብኻልእ ወገን ብዕለት 19 ለካቲት ኣብ ዞባ ሓልሓል ምርጫ ፌደሬሽን ስፖርት ኩዕሶ እግሪ መርበብ ኣትሌቲክስ ከም ዝተኻየደ ካብ ፌደሬሽን ስፖርት ዓንሰባ ዝበፅሓና ሓበሬታ ይመልክት ክቡራት ተዓዘብቲ ነሳዕ ዝተዳለወ ዕለታዊ ዜና ስፖርት ኣብዚ ይፍጸም ምስ ተረፉ ምራት ቲቪ ንሓድጎኩም ቦገነ ግን ሰላም